ሰላም፣ ከመይ ተምስዩ ዝኸበርኩም ተዓዘብተይ? ዜና ውሽጥን ግዳምን ከነንብበልኩም ኢና። ምክትታልኩም እናዓደምና ብቐንዲ ኣርእስታት ንፍለም። ኣብ ንኡስ ዞባ ሻምብቆ ዝተዘርአ ዓተር ኣብ ዘተኣማምን ደረጃ ከም ዝበጽሐ ሓረስቶት ገሊጾም። ጨንፈር ሃማደኤ ኣብ የመን ኣበርክትኡ ኣብ ሃገራዊ መደባት ከም ዘዕዝዝ ኣረጋጊጾም። ኣብ ቫኑዋቱ ብዝተኸስተ ብርቱዕ ንፋስ ሸሞንተ ሰባት ሞይቶም። ኣብ ከተማ ላሆር ኣብ ኣፍደገ ክልተ ቤተ ክርስቲያን ብዝተኻየደ መጥቃዕቲ ቦምብ 14 ሰባት ተቐቲሎም። ባይቶ ዞባ ማእከል ህዝባዊ ተሳትፎ መሰረት ዘተኣማምን መጻኢ ኣብ ትሕቲ ዝብል ቴማ ብ13 መጋቢት መበል 14 ስሩዕ ኣኼብኡ ቃኒዑ። ኣብቲ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ፣ ወከልቲ ህግደፍ፣ ሃገራውያን ማሕበራት፣ ጨናፍር ሚኒስትርታትን ኣመሓደርቲ ንኡሳን ዞባታትን ዝተረኽብሉ ኣኼባ፣ ኣቦ መንበር ባይቶ ኣቶ ኣብርሃም ሰመረ ኣብ ዘስምዖ ቃል፣ ኣብ መበል 13 ስሩዕ ኣኼባ ዝሓለፉ ውሳነታትን ለበዋታትን ኣብ ምክትታልን ጸገማት ህዝቢ ብምስማዕ ምስ ዝምልከቶም ኣካላት እናተላዘበ ፍታሕ ኣብ ምንዳይን ከም ዝሰርሐ ብምሕባር፣ ሳላ ውፉይ ተሳትፎ ህዝቢ ምስ ኩሉ ሕጽረታት ኣድማዒ ስራሓት ከም እተዓመ ኣብሪሆም። ኣብ ንቕሓትን ውዳበን ህዝቢ ዝተነድቀ መትከል ርእሰ ምርኮሳን ናጻ ፖለቲካዊ ሕርያን፣ ማሕበራዊ ፍትሒ ኣብ ምንጋስን ቁጠባዊ ሓርነት ኣብ ምርግጋጽን ጽቡቕ ውጽኢት ይርከቦ ከም ዘሎ ዝጠቐሰ ኣቶ ኣብርሃም፣ ምምዕባል ዓቕሚ ሰብ ብቐዳምነት ክስርሓሉ፣ ኣገልግሎት መጓዓዝያ ንምምዕባል፣ ማዕረቲ ዝካየድ ዘሎ ወፍሪ ኣብ ምሕደራን ቁጽጽር ታሪፍን ኣቓልቦ ክግበር፣ ምዕቃብ ማይን ሓመድን ድማ ብዝሰፍሐ ክድፋኣሉ ተላብዮም። ንኩነታት ማሕበራዊ ኣገልግሎት ብዝምልከት ኣብ ዝተገብረ ዘተ ድማ፣ መስርሕ ምምሃርን ምስትምሃርን ንምሕያል ምስ ምምሕዳራትን ሓለፍቲ ጨናፍር ሚኒስትሪ ትምህርትን ቀጻሊ ርክባት ከም ዝካየድ ክግለጽ እንከሎ፣ ኣገልግሎት ጥዕና ኣብ ኩሉ ንምብጻሕ ዝግበር ዘሎ ጻዕሪ እወታዊ ውጽኢት ይረአ እኳ እንተሎ፣ ምጽጋንን ወሰኽ ክኢላዊ ዓቕሚ ሰብን ዘድልየን ትካላት ቆላሕታ ክግበረለን ለበዋ ኣቕሪቦም። ኣኼበኛታት ኣብ መወዳእታ ብፈጸምቲ ኣካላት ኣብ ዝቐረበ ሓሳባት ሰፊሕ ክትዕ ድሕሪ ምክያድ፣ ምሕደራ ማይ ብግቡእ ንምቁጽጻር ተጀሚሩ ዘሎ ስራሕ ብዝሓየለ ክቕጽል፣ ገበናትን ሓደጋታትን ንምቁጽጻር ውህደት ፖሊስን ህዝብን ክሕይል፣ ምህርቲ ጸባ፣ ስጋን ኣሕምልትን ንምዕባይ ዝካየድ ዘሎ ንጥፈታት ክድፋኣሉ፣ ዕደላ መሬት ጤሳ ክቀላጠፍ ዝብሉን ካልኦትን ውሳነታትን ለበዋታትን ኣሕሊፎም። ኣብ መወዳእታ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ባይቶ ከም ድልድል ኣብ መንጎ ህዝብን መንግስትን ጠለባትን ክውንነትን ብምዝማድ ትግባረ መደባት ክከታተል ኣገዳሲ ምዃኑ ብምምልካት፣ ብህዝቢ ዝቐረቡ ጠለባት ከከም ቀዳምነታቶም ይፍትሑ ምህላዎም፣ ኣብ መጻኢ ድማ ብዝበለጸ ክስርሓሎም ምዃኑ ኣረጋጊጾም። ኣብ ንኡስ ዞባ ሻምብቆ ኣብ ኣስታት 300 ሄክታር ዝተዘርአ ዓተር ኣብ ዘተኣማምን ደረጃ ከም ዝበጽሐ ሓረስቶት ሓቢሮም። ንሳቶም ኣብ ሓበሬትኦም፣ እቲ ድሕሪ ምእካብ ካልኦት ኣዝርእቲ ዝተዘርአ ዓተር ኣብ ደረጃ ምሽዋትን ምእካብን ከም ዝበጽሐን ጽቡቕ ምህርቲ ክህቦም ዘለዎም ተስፋን ገሊጾም። ዓተር ልዑል ጠለብን ኣገዳስነትን ዘለዎ ዘርኢ ብምዃኑ፣ ብቐጻሊ ከም ዘዘውትርዎ ብምብራህ ድማ፣ ምህርቶም ንምእካብ ይሸባሸቡ ከም ዘለዉ ኣረዲኦም። ኣብ ንኡስ ዞባ ሻምብቆ ክኢላ ልምዓት ቡቕሊ መንእሰይ ብርሃነ ግርማይ ብወገኑ፣ ካብ ዝተዘርአ ዓተር እቲ ዝበዝሐ ኣብ ዘተኣማምን ደረጃ በጺሑ ከም ዘሎ ብምሕባር፣ ኣብ እዋን ማሕረስ ዝነበረ ዋሕዲ ትራክተራት ንቐጻሊ ክመሓየሽ ኣዘኻኺሮም። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ የመን፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብድምቀት ከም ዝጸንበለ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣምባሳደር ኤርትራ ኣብ የመን ኣቶ መሓመድ ሸኽ ዓብዱል ጀሊል ኣብ ዘስምዖ ቃል፣ ኤርትራዊት ጓል ኣንስተይቲ ኪንዮ ማዕርነት ዝኸይድ ድርብ ቃልሲ ከም ዘካየደት፣ በዚ ድማ ኣህጉራዊ መዓልቲ ደቂ ኣንስትዮ ኣብ ኤርትራ ፍሉይ ክብሪ ከም ዘለዋ ብምብራህ፣ ኤምባሲ ኣብ ምሕያልን ምድልዳልን ውዳበ ሃማደኤ ካብኡ ዝሕተት ከማልእ ዘሎ ቅሩብነት ኣረጋጊጹ። ኣደ መንበር ጨንፈር ሃማደኤ ኣብ የመን ወይዘሮ ትርሓስ ኣርዓዶም ብግደኣ፣ ኤርትራዊት ጓል ኣንስተይቲ ኣብ ምርግጋጽ ናጽነትን ምውሓስ ልኡላውነትን ዘርኣየቶ ጅግንነትን ጽንዓትን ሕመረት ማዕርነታዊ ቦታኣ ምዃኑ ብምምልካት፣ ሕጂ እውን ኣብ ምሕያል ሃገራዊ ጥምረት ነበርቲ ምምሕዳር ከባቢ ሽላሎ ንኡስ ዞባ ላዕላይ ጋሽ መንእሰያት ንቕሓቶም ዘበርኹሉን ዝዘናግዑሉን ባይታ ንምፍጣር ኣበርቲዖም ከም ዝሰርሑ ኣረጋጊጾም። ንሳቶም ነዚ ዝገለጹ፣ ኣብ ከባቢኦም ዝርከቡ መንእሰያት ተጠርኒፎም ንኽነጥፉ ዝሕግዞም ንዋታዊ ኣበርክቶ ኣብ ዝገበሩሉ ኣጋጣሚ ኮይኑ፣ 110,000 ዝዋግኡ ኤሌክትሮኒካዊ ንብረትን ሰድያታትን ከም ዘወፈዩን ንዝጀመርዎ መደብ ብዝሓየለ ከም ዝቕጽልዎን ሓቢሮም። ኣመሓዳሪ ምምሕዳር ከባቢ ሽላሎ ኣቶ ዑቕባይ ባርያንኪኤልን ሓላፊ ሃመተ ንኡስ ዞባ ላዕላይ ጋሽ ኣቶ ዓብደልዋስዕ ማሕኩምን ኣብ ዝሃብዎ ሓበሬታ፣ ኣብ ዝተፈላለዩ ከባቢታት ንኡስ ዞባ ዘለዉ መንእሰያት ዝውደብሉ ባይታ ንምጥጣሕ ሽማግለ ኣዕሩኽ መንእሰያት ብምቋም ይስርሓሉ ከም ዘሎ ብምሕባር፣ ነበርቲ ሽላሎ፣ ዓዲ ሃኪን፣ ዓዲ ጸጸር፣ ሸሸቢት፣ ሙኩትን ማይ ቆቋሕን ዝወሰድዎ ተበግሶ መርኣያ ናይቲ ዝካየድ ጻዕሪ ምዃኑ ጠቒሶም፣ ካልኦት ዓድታት ተመሳሳሊ ስጉምቲ ክወስዳ ኣተሓሳሲቦም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ብወገኑ፣ መንእሰያት ተኣኪቦም ፍልጠት ዝቐስምሉ፣ ዝውደብሉን ዝዘናግዑሉን ባይታ ንምፍጣር ብሃመተአ ምምሕዳራትን ህዝብን ዝካየዱ ዘለዉ ዕማማት ኣገዳስነቶም ብምግንዛብ፣ ኣብ ከባቢኦም ንዝኽፈት ዘሎ ዕድላት ብግቡእ ክጥቀምሉ ኣዘኻኺሮም። ሓላፊ ሃመተአ ዞባ ጋሽ ባርካ መንእሰይ ግደ ሶቓር ድማ፣ ነበርቲ ምምሕዳር ከባቢ ሽላሎ ዝወሰድዎ ተበግሶ ንኣገዳስነት ምቋም ሽማግለ ኣዕሩኽ መንእሰያት ዘነጽር ምዃኑ ብምብራህ፣ ኣብ ርሑቕ ከባቢታት ዝርከቡ መንእሰያት ተረባሕቲ ዝተፈላለዩ መደባት ንምግባሮም ዝካየድ ዘሎ ጻዕሪ ብዘይ ህዝባዊ ተሳታፌ ክዕወት ስለ ዘይክእል፣ ህዝቢ ምትሕብባሩ ከዕዝዝ ተማሕጺኖም። ንኤርትራውያን ነበርቲ ካናዳ ንመስርሕ ምቕያር ሓድሽ ኤርትራዊ ወረቐት መንነት ዝምልከት ሰሚናራት ከም እተዋህበ ካብቲ ቦታ ዝበጽሓና ሓበሬታ ኣመልኪቱ። እቲ ሰሚናራት ካብ ወርሒ ሕዳር 2014 ክሳብ እዚ ወርሒ መጋቢት 2015 ኣብ ከተማታት ኦታዋ፣ ሞንትሪያል፣ ኪችነር፣ ደንደን፣ ቫንኩቨር፣ ቪክቶርያ፣ ሳስካቱን፣ ሬጂና፣ ኤድመንተን፣ ካልጋሪን ቶሮንቶን እዩ ተኻይዱ። ኣብተን ተሪፈን ዘለዋ ከተማታት ድማ ክቕጽል ምዃኑ እቲ ሓበሬታ ወሲኹ ኣረዲኡ። ከም መቐጸልታ ናይዚ፣ ሓላፊ ቆንስላዊ ጉዳያት ኤርትራ ኣብ ካናዳ ኣቶ ኣሕመድ ኢማን ብ8 መጋቢት ኣብ ከተማ ቶሮንቶ ኣብ ዘቃንዖ ኣኼባ፣ ንህሉው ፖለቲካውን ማሕበረ ቁጠባውን ኩነታት ሃገር ዝምልከት መብርሂ፣ ከምኡውን ካልእ ቆንስላዊ ጉዳያት ዝምልከት መብርሂ ሂቡ። ኣብቲ ሰሚናር ወከልቲ ማሕበራውያን ሓይልታት ማሕበረ ኮማት ከምኡውን ብርክት ዝበሉ ኤርትራውያን ክሳተፉ እንከለዉ፣ ክፉት ናይ ዘተ መድረኽ ከም ዘካየዱ እቲ ዝበጽሓና ሓበሬታ ኣብሪሁ። ኣባል ናይታ ኣብ ዙር ኣልጀርያ 2015 ትሳተፍ ዘላ ሃገራዊት ጋንታ ቅድድም ብሽግለታ መኽሰብ ደበሳይ፣ ተዓዋቲ ናይቲ ሰለስተ መድረኻት ዘጠቓለለ ብ12 መጋቢት ዝጀመረ ዙር በሊዳ ኮይኑ። ኣብ ቀዳማይ መድረኽ ናይቲ ውድድር ቀዳማይ ዝወጽእ መኽሰብ ብጠቕላላ ንናይ ግዜ ዕዉት እትወሃብ ቢጫ ማልያን ንሓያል ቮሎቺስታ እትወሃብ ቀያሕ ማልያን ብምዕዋት ደሚቑ። እዚ ከምዚ ኢሉ እንከሎ፣ ብቐዳም 14 መጋቢት ኣብ ዝተኻየደ 110 ኪሎ ሜተር ዝሸፈነ ሳልሳይ መድረኽ ዙር በሊዳ፣ ኤርትራዊ ተቐዳዳማይ መሓሪ ተስፋጽዮን ካብቲ ቀዳማይ ዝወጸ ኣልጀርያዊ ሂሻም ሻባነ ብ12 ካልኢት ድሒሩ ሳልሳይ ብምውጻእ ኣብ ፖድዩም ከም ዝደየበ ማዕከናት ዜና ኣልጀርያ ሓቢረን። ኣብዚ ብኣህጉራዊ ማሕበር ቅድድም ብሽግለታ ማለት UCI ናይ 2.1ን 2.2ን ደረጃታት ዝተዋህቦን ትሽዓተ ዝተፈላለየ ውድድራት ዘጠቓልልን ዙር ኣልጀርያ 2015 እትሳተፍ ዘላ ብኣሰልጣኒ ዮናስ ዘካርያስ እትእለ ሃገራዊት ጋንታ ቅድድም ብሽግለታ ኤርትራ ንተቐዳደምቲ መኽሰብ ደበሳይ፣ ዳዊት ሃይለ፣ ኣሮን ደብረጽዮን፣ ኣማኑኤል ገረዝግሄር፣ ሜሮን ኣብርሃምን መሓሪ ተስፋጽዮንን ዝሓቖፈት እያ። ዝሓለፈ ዓመት 20 መድረኻት ኣብ ዘጠቓለለ ኣህጉራዊ ውድድር ዙር ኣልጀርያ ንተቐዳደምቲ በረኸት የማነ፣ መኽሰብ ደበሳይ፣ ኣሮን ደብረጽዮን፣ ኤልያስ ኣፈወርቂ፣ ኣማኑኤል ገረዝግሄርን ዮናስ ተኸስተን ዘሰለፈት ሃገራዊት ጋንታ ቅድድም ብሽግለታ ኤርትራ ዝንዳኣት ውጽኢት ምምዝጋባ ዝዝከር እዩ። ዝኸበርኩም ተኸታተልትና፣ ኣህጉራዊ ዜና ሒዝና ድሕሪ ዝሓጻር መሰጋገሪት ክንምለሰኩም ኢና። ምሳና ጽንሑ።